እግዚኣብሔር ይመስገን። ሎሚ ኣርእስትና እቲ ኩሉ ምንጪ ዝኾነ፣ ናይ ተስፋታት ምንጪ ዝኾነ እግዚኣብሔር ክብሪ ይኹኖ። ተስፋ ኣምላኽ ብእግዚኣብሔር ተዋህበ። ኣምላኽ ይባረኽ። እግዚኣብሔር ኣምላኽ፣ ኣምላኽናሲ ተስፋ ሂብና ኣሕዋተይ። እግዚኣብሔር ኣምላኽ ከምቶም ኣቦ ዘይብሎም ክንሓዝን ወይ ድማ ከምቶም ካልኦት ዘይኮናሲ ሰብ ተስፋ ኢና። እግዚኣብሔር ይመስገን። እቲ ክርስትና እቲ ዝዓበየ ደስ ዝብለካሲ ተስፋ ስለ ዘለና ኣሕዋተይ። ንምንታይ ንእግዚኣብሔር ነምልኾ ኣለና? ንምንታይ ንእግዚኣብሔር ክብሪ ንህቦ ኣለና? ንምንታይ ኣብ ቤቱ ደው ኢልና ኣለና? ሓደ ነገር ተስፋ ኣለና ኣሕዋተይ። ኣሕዋተይ፣ ሰብ ብዘይ ተስፋ ክነብር ኣይክእልን እዩ። ሰብ ብዘይ ምግቢ 40 መዓልቲ ክነብር ይኽእል እዩ። ብዘይ ማይ ከዓ ሰለስተ መዓልቲ ክነብር ይኽእል እዩ። ብዘይ ተስፋ ግን ሓሙሽተ ደቂቃ ዋላ ሓንቲ ደቂቃ ክነብር ኣይክእልን እዩ። ስለዚ እግዚኣብሔር ይመስገን ኣምላኽ ተስፋ ሂብና ኣሎ። ኣብ መጽሓፍ ቅዱስ ብዙሕ ተስፋታት እዩ ተዋሂብና ዘሎ። ጎይታ የሱስ ክርስቶስ ኣብ ዮሃንስ 14 ደስ ዝብለኒ እንታይ እዩ ዝብል? ኣምላኽ ይባረኽ። ነንብቦ። እግዚኣብሔር ይባረኽ። ክብሪ ኩሉ ንዕኡ ይኹኖ። እግዚኣብሔር ተስፋታቱ ብዙሕ እዩ። ኣምላኽ ይባረኽ። ዮሃንስ ምዕራፍ 14 ጎይታ ልብኹም ኣይሸበር። ብኣምላኽ እመኑ እሞ ብኣይ እመኑ። ኣብ ቤት ኣቦይ ብዙሕ መሓደር ኣሎ። እቲ እንተ ዘይበልኩኹምሲ ምበልኩኹም ነይረ። ስፍራ ከይደ ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለወልኩም ኣብቲ ኣነ ዘለኹ ንስኻትኩም ኣብኡ ምእንቲ ክትኮኑሲ ተመሊሰ ክመጽእ እሞ ናባይ ክወስደኩም እየ። እግዚኣብሔር ይመስገን። ስለዚ ቤት ኣለና። እግዚኣብሔር ኣምላኽ ጎይታና ሓንቲ መዓልቲ መጺኡ ክወስደና እዩ። ካብዚ ዝዓቢ ተስፋ የለን። ሓደ ግዜ ኣብ ተሰሎንቄ ድዮም በቃ ድሕሪ ሞት ህይወት የለን፣ ሕጂ ንብላዕ ንስተይ ከም ድላይና ንኹን ኣብ ዝበሉሉ ግዜ ጳውሎስ እንታይ ኢሎም? ብዘይ ፍልጠት ክትኮኑ ኣይፈቱን እየ ብዛዕባ ትንሳኤ ክዛረቦም ከሎ። ስለዚ ከምቲ ክርስቶስ ዝተስአ ንሕና ድማ ክንትስእ ኢና ኣሕዋተይ። በዚ ባህ ይበለና። ከምቲ ክርስቶስ ዝተስአ ንሕና ድማ እንታይ ክንኮን ኢና? ክንትስእ ኢና። ሞይትና ኣይንነብርን ኢና። ክርስቶስ ተዘይትስእ ንሕና ነደንግጽ ምኾንና፣ ምስኪናት ምኾንና ነርና። ብሓቂ ክርስትና ህይወትና ሲ ዋጋ ዘይብሉ ምኾነ ነይሩ። ግን ከምቲ ክርስቶስ ተስአ ንሕና ድማ ክንትስእ ኢና። ከምቲ ዝበለና ድማ መጽየ እንታይ ክገብረኩም እየ? ክወስደኩም እየ ኢልና። ስለዚ ኣሕዋተይ በዚ ንሓድሕድና ክንጸናናዕ፣ በዚ ንሓድሕድና ክንባራታዕ። እዚ ናይ ዓለም ነገር ኩሉ ሓላፋይ እዩ። ኩሉ ዓለምን ፍትወታን ከማን እንታይ ክትኮን እያ? ክትሓልፍ እያ። እግዚኣብሔር ኣምላኽ ተመስገነ ይኹን። ስለዚ ናይ እግዚኣብሔር ተስፋታት ክንርኢ ኢና። ኣምላኽ ይባረኽ። ኣብ ካልኣይ ቆሮንቶስ 1:20 እንታይ ይብለና? ተስፋ ኣምላኽ ዘበለ ኣብኡ እወ እዩ። ስለዚ ከዓ ብኣምላኽ ብኣና ምእንቲ ክኸብር ብእኡ ኣሜን እዩ። ተስፋ ኣምላኽ እወ እዩ። ተስፋ ኣምላኽ ኣሜን እዩ። ኣሕዋተይ ኣሜን ዶ ክሰምዕ? ኣሜን። ስለዚ እግዚኣብሔር ይመስገን። እግዚኣብሔር ኣይጠልም እዩ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንሱ ዝበሎ ዶ ኣይገብሮን? ንሱ ዝበሎ ዶ ኣይፍጽሞን? ኣሕዋተይ እግዚኣብሔር ሰብ ኣይኮነን። ሰብ ተስፋ ሂብካ፣ መብጽዓ ሂብካ፣ ቃል ኪዳን ኣትዩ ከማን ክፈትሖ ይኽእል እዩ። ዋላ ኣብ ቅድሚ ሰብ ቃል ኪዳን ኣትዩ ኣነ ንዓይ ምስዛ ሰበይቲ እዚኣ ሞት ይፍለየኒ ዝበለ ሓደ ነገር ምስ ኣጋጠሞ ነቲ ቃል ኪዳን ከፍርሶ ይኽእል እዩ። ናይ ሰብሲ ድኹም እዩ ክብለኩም ኢለ። ሰብ ዝሃበካ መብጽዓሲ ኣይገብሮን እዩ። ተስፋ ዝሃበካ እዚ ክገብረልካ እየ፣ እዚ ክገብረልካ እየ ዝበልኩ ከይፍጽሞ ይኽእል እዩ። ወይ ሓይሊ ወይ ዓቕሚ ስኢኑ ከብል ይኽእል እዩ። እግዚኣብሔር ግን ከምኡ ኣይኮነን ኣሕዋተይ። እግዚኣብሔር ግን ዝበሎ ዝገብር ኣምላኽ እዩ። ስለዚ ኣብ እግዚኣብሔር ክንውከል፣ ሙሉእ ሙሉእ ኣብ እግዚኣብሔር ክንድገፍ ጎይታ ይደልየና ማለት እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ክብሪ ንዕኡ ይኹኖ፣ ኣምላኽ ይባረኽ። ስለዚ ኣብ ዕብራውያን 10:23 ደስ ትብለኒ ቃል፣ እቲ ተስፋ ዝሃበናስ እሙን እዩ እሞ ነቲ እሙንቱ ተስፋ ብዘይ ምንቕናቕ ነጽንዓያ። እቲ ተስፋ ዝሃበና ኣምላኽ እንታይ እዩ? ኣሎ ምሳይ ኣለኹም ዶ ብሩኻት? እሙን እዩ። ንሱ እሙን እዩ ኣሕዋተይ። እቲ ተስፋ ዝሃበና እግዚኣብሔር ሲ እሙን እዩ። እግዚኣብሔር ይመስገን። ስለዚ ሲ ነቲ እሙንቱ ከዓ ድማ ተስፋና ብዘይ ምንቕናቕ ድማ ንሕና እንታይ ንግበራ? ነጽንዓያ። ኣምላኽ ይባረክ። ስለዚ ኣብ እግዚኣብሔር ኢና ተኣሚንና ዘለና፣ ኣብ እግዚኣብሔር ኢና ተወኪልና ዘለና፣ ኣብ እግዚኣብሔር ኢና ተጸጊዕና ዘለና። እግዚኣብሔር ኣምላኽ ተመስገነ ይኹን። ስለዚ ኣሕዋተይ ነቲ ተስፋ ከዓ ክንረክብ ናትና ግደ እንታይ እዩ? ሓደ እቲ ግደና እንታይ? እግዚኣብሔር ይመስገን ነታ ተስፋ ሲ እንታይ ኢልዋ? ብዘይ ምንቓናቕ ነጽንዓያ፣ ነታ እሙንተናና። ኣምላኽ ይባረክ። ስለዚ ናትና ግደ ድማ ክንጸንዕ ኣለና። እግዚኣብሔር ኣምላኽ ተመስገነ ይኹን። ከምኡ እውን ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። እግዚኣብሔር ይመስገን። ስለዚ ትዕግስቲ ድማ የድልየና። እግዚኣብሔር ይመስገን። ነገር ኩሉ ክሓልፍ እዩ። ነገር ኩሉ ክውዳእ እዩ። ግን ናተይ ናትኩም ስጋብ እቲ ተስፋና ንጭብጦ፣ ስጋብ እቲ ተስፋ ኣብ ኢድና ንሕዞ እንታይ ከድልየና እዩ? ትዕግስቲ ከድልየና እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ እግዚኣብሔር ኣምላኽ ተመስገነ ይኹን። ንሱ ነቲ ተስፋ ዝሃበ ዘተስፈወና ተስፋ ከዓ ናይ ዘለዓለም ህይወት እያ ብለና። እግዚኣብሔር ይመስገን። ስለዚ እግዚኣብሔር ነቲ ዝበሎ ኣይድንጉን እዩ ኣሕዋተይ። እግዚኣብሔር ብግዜኡን ብሰዓቱን ክመጽእ እዩ። ንሕና ጥራይ እንታይ ንኹን? ኣብ መሐለዊና ደው ንበል። ንሕና ጥራይ እንታይ ንኹን? ኣብ ቦታና ደው ንበል። እግዚኣብሔር ዝበሎስ ይገብር እዩ ኣሕዋተይ። ናትና ግዜን ናይ እግዚኣብሔር ግዜን በበይኑ እዩ። ናትና ኣቆጻጽራን ናይ እግዚኣብሔር ኣቆጻጽራን በበይኑ እዩ። እግዚኣብሔር ይመስገን። እግዚኣብሔር ብሰዓቱ ብግዜኡን ክገብሮ እዩ። ንኹሉ ብግዜኡ እንታይ ገበሮ? ጽቡቕ ገበሮ። ስለዚ ናትና እንታይ እዩ ዘድልየና? ትዕግስቲ፣ ደው ምባል። ኣብ መሐለዊና ቦታና እንታይ ክንከውን? ደው ክንብል ኢና። እግዚኣብሔር ይመስገን። ኣሕዋተይ፣ ሎሚ ነገራት ዝጸልመተኩም፣ እዚ ነገረይሲ ኦሮማይ፣ ናተይ ነገርሲ ተወዲኡ በቃ ዝበልኩሞ፣ እግዚኣብሔር ግን ግዜ ኣለዎ። እግዚኣብሔር ዝበጽሓሉ ግዜ ኣለዎ። እግዚኣብሔር ንሳራ በጽሓ። እግዚኣብሔር ንበዓል ኣብርሃም ዝበጽሖ፣ እግዚኣብሔር ንበዓል ሃና ዝበጽሖም፣ እግዚኣብሔር ብግዜኡን ሰዓቱን ክበጽሓና እዩ። እግዚኣብሔር ይመስገን። ጥራይ ንሕናሲ፣ ሓንቲ ንሕና ጥራይሲ እንታይ ንኹን? ኣብ መሐለዊና ኣብ ቦታና ንሃሉ። እግዚኣብሔር ኣምላኽ ተመስገነ ይኹን። ስለዚ ክብሪ ንጎይታ ይኹን። ስለዚ እግዚኣብሔር ብዙሕ እዩ ተስፋ ይብልና። እዛ ምድራዊት ናይ ድንኳን ቤትና እንተፈረሰት፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ሰማያት ከም ዘለትና ድማ ንፈልጥ ኢና። ኣሕዋተይ፣ ኩሉ ግዜ ናይ ርሑቕ እናረኣና፣ እግዚኣብሔር ይመስገን። ስለዚ እዚ ተስፋ እኮ፣ እዛ ንነብረላ ዘላ ዓለምሲ እንታይ እያ? ድንኳን እያ። ሓንቲ መዓልቲ እንታይ ክትኮን እያ? ክትጥቕለል እያ። ሓንቲ መዓልቲ እንታይ ክትኮን እያ? ክትውዳእ እያ። ግን ኣብ ሰማይ እንታይ ተዳልየና ኣሎ? ብድንኳን ዘይኮነት፣ ብኢድ ሰብ ዘይተሰርሐት፣ ብእግዚኣብሔር ተሰርሐት ግን ቤት ተዳልየና ኣሎ። ስለዚ ነዚ እኮ ጳውሎስ ኣነስ እንተኸድኩ ይሕሸኒ ዝብል፣ ንዓይሲ ምስ ጎይታ ምንባር ይሕሸኒ ዝብል፣ ንዓኻትኩም ደኣ እምበር ንኽረብሕ እምበር ንዓይሲ ናብ ጎይታ ምኽያድ ይሕሸኒ። ስለዚ ኣሕዋተይ፣ ነዚ እዩ ጳውሎስ ብጎይታ ተሓጎሱ፣ ደጊሙን ተሓጎሱ እብለኩም ኣለኹ። ኣሕዋተይ፣ ብምምላእ ብዘይምምላእ ነገራት ክከናወነልካ ይኽእል እዩ፣ ከይከናወነልካ እውን ይኽእል እዩ። ግን ሓጎስና ማንም ክወስዶ ዘይክእል እዩ። ሰላምና ማንም ክወስዶ ዘይክእል እዩ። እግዚኣብሔር ይመስገን። ኣብ ውሽጥና ዘሎ እቲ ዓለም ሰላም ትበና ኣይኮነን። ናይ ዓለም ሰላም ግዜያዊ ኣሕዋተይ፣ ናይ እግዚኣብሔር ግን ዘላቒ ዘለዓለማዊ እዩ። እግዚኣብሔር ይመስገን። ሃሌሉያ። ሰብ ገንዘብ ሒዙ ድቃስ ይስእን። ገንዘብ፣ ሰብ ወርቂ ዓራት ገዚኡ ድቃስ ይስእን፣ ሰላም ይስእን። ኣለዎ እኮ ገንዘብ፣ ኣለዎ እኮ ንብረት፣ ግን እቲ ናይ ውሽጢ ሰላም ዝህብ ጎይታ የሱስ ክርስቶስ እዩ። ስለዚ እግዚኣብሔር ይባርኩም። በዚ ደስ ክብለኩም ኣለዎ። ክብሪ ኩሉ ንጎይታ የሱስ ክርስቶስ ይኹን። ኣምላኽ ይባረኽ። ናብ ትንቢት ኢሳያስ 40 ክንከይድ ኢና። የሱስ ይባረኽ። ሃሌሉያ። ክብሩ ንጎይታ ይኹን። ትንቢት ኢሳያስ 40። ካብ 27 ጀሚርና ክነንብቦ ኢና። እግዚኣብሔር ይመስገን። ሓደ ግዜ ያዕቆብ ተስፋ ኣብ ዝቆረጸሉ ግዜ፣ እግዚኣብሔር ይመስገን ዝተዛረቦ ቃል እዩ። ኣምላኽ ይባረኽ። ሃሌሉያ። ብስም የሱስ ክንብቦ እየ። ኣታ ያዕቆብ ከመይ ደኣ ከምዚ ትብል? መጀመርያ፣ እወ፣ ኣታ ያዕቆብ ከመይ ደኣ ከምዚ ትብል? ኣታ እስራኤል ከመይ ኢልካ ኢኻ? መገደይሲ ካብ እግዚኣብሔር ሕብእቲ እያ፣ ፍርደይ ከኣ ካብ ኣምላኽ ሓሊፉ እዩ ኢልካ ትዛረብ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምሩ ድማ ከም ዘይምርመር ኣይትፈልጥን ዶ? ኣይሰማዕኻን ዶ ኢኻ ክብሎ ከሎ ንርኢ። እንታይ እዩ ተስፋ? በቃ ፍትሒ ስኢነ። ናይ ተስፋ ምቑራጽ ዘረባ እዩ። ናይ ተስፋ ምቑራጽ እዩ ክዛረብ ከሎ ያዕቆብ ንሪኦ። ፍትሒ ዝሰኣነሉ፣ በቃ ተስፋ ዝቆረጸሉ እዩ። እግዚኣብሔር ይመስገን። ኣምላኽ ግን ኣሕዋተይ ኣይገድፍን እዩ። እግዚኣብሔር ኣይርስዕን እዩ። እግዚኣብሔር ኣይጥንጥንን እዩ። እግዚኣብሔር ኣይገድፍን እዩ። ብጣዕሚ ደስ ዝብለኒ ሲ ኣደ እኳ ንውሉዳ እንተሓደገቶ፣ እንተጠንጠነቶ፣ እንተገደፈቶ ሲ ኣነ ግን እንታይ ይገብረኩም? ኣይጥንጥነካን ኢሉ። እግዚኣብሔር ኣይጥንጥን እዩ። ምናልባት ንስድራኻ ድሕር ኣሸጊርካ እኮ ኣይወድናን ኢሎም ከማን ኣብ ጋዜጣ ከውፁኻ ክእሉ እዮም። ምናልባት ኣሸጋሪ ተኾንካ ማለት ሲ ናይ ሰብ ነገር ማለት እዩ። እግዚኣብሔር ግን ኣይጥንጥነካን እዩ። እግዚኣብሔር ግን ኣይርስዓካን እዩ። ኣብ ኢደይ እንታይ ገይረካ እየ? ወቂጠካ ኢሉ። ስለዚ እግዚኣብሔር ይመስገን ኣምላኽና ኩሉ ግዜ፣ ኩሉ ግዜ ምሳና እዩ። ኣንተ ኣሎ ምሳይ ክንብል ኣለና። ኩሉ ግዜ ምሳና ኣሎ። እግዚኣብሔር ገዲፍኒ፣ እግዚኣብሔር ጠንጢንኒ፣ ወኣነ በይነ ኣይኮነን። ንስኻ ኢኻ ገዲፍካዮ። ንስኻ ኢኻ ቦታኻ ገዲፍካ። እግዚኣብሔር ኣብ ቦትኡ እዩ። እግዚኣብሔር ኣይጥንጥንን እዩ። እግዚኣብሔር ኣይገድፍን እዩ። እግዚኣብሔር ከቶ ዕሽሽ ኣይብልን እዩ። እግዚኣብሔር ኩሉ ግዜ ምሳኻ እዩ። እግዚኣብሔር ይመስገን። ንስኻ ደኣ ቦታኻ ክትገድፍ ከለኻ ሽዑ ኢኻ ተማርር። ሰብ ቦትኡ ምስ ገደፈ በቃ የጉረምርም። ዋይ ኣምላኽ ገዲፍካኒ፣ ኣምላኽ ረሲዕካኒ። እዚ ጌጋ እዩ ኣሕዋተይ። ስለዚ እግዚኣብሔር ኩሉ ግዜ ምሳና እዩ ማለት እዩ። ስለዚ ያዕቆብ ኣብዚ ንሪኦ ዘለና ሲ እንታይ ኢና ንሪኦ ዘለና? በቃ ናይ ምሕላል፣ ናይ ምድካም፣ ተሓሊሉ በቃ ናይ ተስፋ ምቑራጽ እዩ ዘረባ ይዛረብ ዘሎ። እግዚኣብሔር ግን ህያው እዩ ኣሕዋተይ። እግዚኣብሔር ግን እንታይ ይብል ኣሎ? እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላክ ከም ዝኾነ፣ ከም ዘይደክም። እግዚኣብሔር ኣይደክምን እዩ ኣሕዋተይ። እግዚኣብሔር ኣይደክምን እዩ። እግዚኣብሔር ኣይሕለልን እዩ። ኣእምሮኡ ድማ ከም ዘይምርምር ኣይትፈልጡን ዶ? ኣይሰማዕኩም ዶ? ይብል ኣሎ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እግዚኣብሔር ኣይሕለልን እዩ። እግዚኣብሔር ኣምላኽ፣ እግዚኣብሔር ኣይደክምን እዩ። እግዚኣብሔር ይመስገን። ስለዚ ኣብቲ ታሕቲ ኸ እንታይ ይስዑ? ንድኹም ሓይሊ ይህብ፣ ንስኑፍ ከኣ ብርትዒ ይህብ። ኣጓዝ ይደኽሙ ይሕለሉ፣ ኣባጽሕ ድማ ሰንከልከል እዮም ይወድቁ። እቶም ንእግዚኣብሔር ዝጽበዩ ግን ሓይሎም ከም እንታይ ይኸውን? ይሕደስ። ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን እዮም። እግዚኣብሔር ይመስገን። እቶም ንእግዚኣብሔር ዝጽበዩ ኣሕዋተይ፣ ኣብ እግዚኣብሔር ድሕር ተጸቢኻ ሓይልኻ ይሕደስ እዩ። እግዚኣብሔር ዘሐድስ እዩ። ናይ ተሓድሶ ግዜ ይምጻልና ኣሕዋተይ። ኣብ ህይወትና ናይ ተሓድሶ ተስፋ ዝቆረጽናሉ፣ እዚ ሲ ኦሮማይ እዩ፣ እዚ ሲ ኣይሓልፎን እዩ፣ ነገረይ ሲ በቃ ዝበልናሉ እግዚኣብሔር ናይ ተሓድሶ ግዜ ከምጻልና እዩ። እግዚኣብሔር ይኽእል እዩ ኣሕዋተይ። ንሱ ኤልሻዳይ እዩ። ንሱ ከመይ ከም ዝገብሮ ኣይንፈልጥን ኢና፣ ግን ንሱ ይገብሮ እዩ። ኣብ ትንቢት፣ ኣብ ሕዝቅኤል እንታይ ኢሉ እግዚኣብሔር ንሕዝቅኤል ክብሎ ከሎ፣ ነቶም ዝሞቱ ዓጻጽምቲ እንታይ ይግበሮ? ተነበየሎም፣ ቃል ኣውጀሎም ክብል ከሎ እንታይ ኢሉ ሕዝቅኤል? ንስኻ ትፈልጥ። ኣሕዋተይ፣ እግዚኣብሔር ይፈልጥ። ኩነታትና እግዚኣብሔር ይፈልጥ። ከመይ ከም ዝገብሮ ንዕኡ ይጭነቆ፣ ንዕኡ ይግደዶ። ኣሕዋተይ፣ ጥራይ ነገርና ንዕኡ ንደርብዮ። ሓልየትኩም ዘበለ ኩሉ ናበይ ደርብዎ? ናብኡ ደርብዎ። ንሱ ይሓልየልኩም እዩ። ንሱ ስለኹም ግዲ ኣሎ። ንሱ እኳ እዩ ፈጢሩኩም ኣሕዋተይ። ንሕና ንደቅናስ ከመይ ኢና ንከናኸኖም? ኣይበልዑን ኣይሰተዩን ኢልና። እሱ ግዳ ክንደየናይ ኣብሊጹ ኣሕዋተይ። እግዚኣብሔር ይመስገን። ስለዚ ንዝደኸሙ ሓይሊ ዝህብ፣ ንስኑፋት ከዓ ብርትዒ ዝህብ ኣምላኽ እዩ ዘለና። እግዚኣብሔር ይመስገን። ስለዚ እቶም ንእግዚኣብሔር ዝጽበዩ ድሓር እንታይ ኢሉ? ኣምላኽ ይባረኽ። ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ናይ ንስሪ ህይወት ኩላህና ንፈልጥ ኢና። ኣምላኽ ይባረኽ። ንስሪ ሲ ሓይሉ ክደክም ከሎ ኣብ በዓቲ እዩ ዝኣቱ፣ ኣብ ሱባኤ እዩ ዝኣቱ። ኣብ ሱባኤ ከምዚ ኣብ ጸሎት ንኣቶ ኣብ ሱባኤ እዩ ዝኣቱ። እንታይ እቲ ዝኣረገ ክንቲቱ ወይ ኣኽናፉ እንታይ ይገብሮ? የራግፎ። ኣብ በዓቲ ኮይኑ ሽዑ እንታይ ኮይኑ ክሳብ ዝበቕለሉ ኣብኡ ይጸንሕ። ሽዑ ሓድሽ ይበቕለሉ። ሓድሽ ምስ በቕለሉ ድማ ሓይሉ ከም ንስሪ፣ ሓይሉ ድማ ከም ንእስነቱ ይሕደስ ማለት እዩ። ስለዚ እግዚኣብሔር ይመስገን። ካብ ንስሪ እንታይ ኢና ንማሃር ኣሕዋተይ? ክንደክም ከለና ቤት ጸሎት ንእቶ። ክንደክም ከለና ምስ እግዚኣብሔር ግዜ ንውሰድ። ክንደክም ከለና ኣሕዋተይ ማለተይ ምስ እግዚኣብሔር ግዜ ንግበር። እግዚኣብሔር ይመስገን። ኣምላኽ ድማ ክሕድሰና እዩ። ኣምላኽ ድማ ንሕቶና መልሲ ኣለዎ ማለት እዩ። ሕንቅልቅሊተይ ዝፈትሕ፣ ቁጻር ዝፈትሕ፣ ሕቶ ዝመልስ ኢየሱስ ኣብዚ ኣሎ ኣሕዋተይ። ካብ ሰሎሙን ዝዓቢ ኢየሱስ ኣብዚ ኣሎ ኣሕዋተይ። ኣቱም ጾር ዝኸበረኩም ናባይ ንዑ ኢሉ እዩ። ኣነ ከዕርፈኩም እየ። ዕረፍቲ ካብ የሱስ እዩ። ሰላም ካብ የሱስ እዩ። ህድኣት ካብ የሱስ እዩ። ስለዚ ነገርና ንዕኡ ንሃቦ። እግዚኣብሔር ኣምላኽ ተመስገነ ይኹን። ክብሪ ኩሉ ንጎይታ የሱስ ክርስቶስ ይኹን። ሃሌሉያ። ስለዚ ተስፋታትና ዘሐድስ እግዚኣብሔር ኣሎ። ኣምላኽ ይባረኽ። እግዚኣብሔር ክብሪ ኩሉ ንዕኡ ይኹኖ። ኣምላኽ ይባረኽ። ስለዚ ኣምላኽ ይባረኽ። ነፍሰይሲ፣ ግደይሲ እግዚኣብሔር እዩ። ኣብ ኤርምያስ ደስ ትብለኒ። ግደይሲ እግዚኣብሔር እዩ። ግዴና መን እዩ ኣሕዋተይ? እግዚኣብሔር እዩ። ስለዚ ብኡ ተስፋ እገብር ትብል ኣላ ነብሰይ። ነብሰይሲ ብመን ተስፋ ትገብር ኣላ? ብእግዚኣብሔር። ብእግዚኣብሔር ተተስፈዉ ኣሕዋተይ። ኣብ እግዚኣብሔር ተስፋ ግበሩ። ኣብ እግዚኣብሔር ተጸባበዩ። ንእግዚኣብሔር ኣብኡ ጠምቱ፣ ንዑ ተጸባበዩ። እግዚኣብሔር ይመስገን። ስለዚ ግዴና እግዚኣብሔር እዩ። ኣምላኽ ይባረኽ። ስለዚ ንዕኡ ክንጽበዮ ኣምላኽ ይደልየና። ኣነ ግን ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር። ኣምላኽ ይባረኽ። ኣምላኸይ ድማ ክሰምዓኒ እዩ። ኣምላኽ ዝሰምዕ ኣምላኽ እዩ። ኣምላኽ ጸሎት ዝምልስ ኣምላኽ እዩ። ሃሌሉያ። ስለዚ ኣነ ግን ኣብ እግዚኣብሔር እጥምት። እግዚኣብሔር ኣምላኽ ተመስገን ይኹን። ንእግዚኣብሔር እጽበይ፣ ነብሰይ ትጽበይ ኣላ። ብቓሉ ድማ እንታይ ትገብር ኣላ? ተስፋ ትገብር ኣላ። ብመን ትገብር ኣላ? ብቓሉሲ እንታይ ትገብር ኣላ? ተስፋ ትገብር ኣላ። እግዚኣብሔር ይመስገን። ሃሌሉያ። ስለዚ ንእግዚኣብሔር ተዓጊሰ ተጸበየ፣ ንሱ እውን ናባይ ደኒኑ ኣውያተይ ሰምዐ። ካብ ጉድጓድ ጥፍኣት ከኣ ካብቲ ረግረግ ጸብሪ ኣውጻኒ፣ ኣእጋረይ ከም ከውሒ ኣቖመኒ፣ ንስጉምተይ ድማ ኣጽንዓኒ ይብል። እግዚኣብሔር ይመስገን። ኣሕዋተይ፣ ተስፋኹም ሕጂ እውን ኣብ እግዚኣብሔር። ኣምላኽ ይባረኽ። ብእግዚኣብሔር ተስፋ በርትዑ። ልብኹም እንታይ ይኹን? ቀጥ ይበል። ኣጆኹም፣ እወ ብእግዚኣብሔር ተስፋ ግበሩ። ንሓድሕድና እስኪ ኣጆኻ ንበሃል ኣሕዋተይ። እስኪ ኣጆኻ ንበሃል። ኣጆኻ፣ ኣጆኻ፣ እግዚኣብሔር ኣለለካ በሎ። እግዚኣብሔር ይመስገን። ኣጆኻ፣ ብእግዚኣብሔር ተስፋ ግበር። ቀጥ በል፣ ልብኻ ኣጆኻ። እግዚኣብሔር ኣሎ ኣሕዋተይ። እታ ኣጆኻ ሲ ዓባይ ቃል እያ። ንሰብ እኮ ሓሙሽተ ቃል ተዛሪብካ ብሓንቲ ዘረባ ሲ ዳውን ክትገብሮ ትኽእል ኢኻ። ኣብ ቴሌፎን ሲ ሓንሳ ሓንሳ ዝርብሹኻ እኮ ኣለዉ። ቴሌፎን ሌሎ ሓንቲ ቃል ተዛሪቡካ ከየደቀሰ የሕድረካ። ሓንቲ ቃል ሰዲደልካ ብስም የሱስ ኢልካ ደኣ ክትገንሖ ኣለካ እምበር ሓንቲ ቃል ተዛሪቡ። ኣሕዋተይ፣ ገሊኦም ከኣ ቃል ምጽንናዕ፣ ቃል ሓይሊ፣ ቃል እግዚኣብሔር ናይ በረኸት ክሰዱልካ ከለዉ ከኣ እፎ ኢልካ ንእግዚኣብሔር ኣመስጊንካ ከኣ ትድቅስ ማለት እዩ። ስለዚ እግዚኣብሔር ይመስገን ካብ ኣፍና ዝወጽእ ኩሉ ግዜ ቃል በረኸት፣ ቃል ምርቓ ክኸውን እግዚኣብሔር ይርድኣና። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ሙሉእ ሙሉኡ ብእግዚኣብሔር ተስፋ ክንገብር ኣለና። ብተስፋ ተሓጎሱ፣ ብጸሎት ተዓገሱ፣ ብጸበባ ኸዓ ተዓገሱ፣ ብተስፋ ተሓጎሱ፣ ብጸበባ ተዓገሱ። ጸሎት ከ እንታይ ግበሩ? ኣዘውትሩ። እግዚኣብሔር ይመስገን። ስለዚ ብተስፋስ ክንሕጎስ ኣለና። በዚ እግዚኣብሔር ሂብና ዘሎ ተስፋታት ክንሕጎስ ኣለና። እግዚኣብሔር ይመስገን። ውሉድ ኣምላኽ ኢና፣ ሓደሽቲ ፍጥረት ኢና። እግዚኣብሔር ይመስገን። ስለዚ ካብዚ ዝዓቢ ተስፋ የለን። እግዚኣብሔር ይመስገን። ክብሪ ኩሉ ንጎይታ የሱስ ክርስቶስ ይኹን። ናይ ዕንባቆም ኩሉ ብጣዕሚ ደስ ትብለኒ ሲ፣ ብጣዕሚ፣ ብጣዕሚ እግዚኣብሔር ይመስገን። ኩነታት ኣብ ናይ ዕንባቆም ሲ ኣብቲ ቀዳማይ ምዕራፉ ስለምንታይ፣ ስለምንታይ፣ ስለምንታይ ይብል ነይሩ። ሕቶ እዩ ነይርዎ። ስለምንታይ፣ ዋይ፣ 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 ቫሩም፣ ቫሩም፣ ቫሩም ይብል ነይሩ። ኣብቲ ካልኣይ ግን ስለምንታይ ገዲፉ ኣብ ጸሎት ይኣትዩ። እግዚኣብሔር ይመስገን። ኣብ መሐለዊ ደው ኢሉ። እግዚኣብሔር ይመስገን። ኣብቲ ሳልሳይ ከኣ ቋንቋኡ ጸሎቱ ኩሉ ተቐይሩ ከኣ እንታይ ኢሉ? እግዚኣብሔር ይመስገን። ኦም በለስ ኣይክዕንብብን እዩ። ኣብ ኣታኽልቲ ወይኒ ፍረ ኣይክህሉን እዩ። ፍረ ኣውሊዕ ክጸልም እዩ። ግሩህ መግቢ ኣይክህብን እዩ። ኣባጊዕ ካብ ደንበታት ክእለየን። ኣነ ግን ብእግዚኣብሔር እንታይ ክኾን እየ? ባህ ክብል እዩ። ብኣምላኽ መድሓነይ ድማ እልል ክብል እየ። እስኪ ነዚ ጎይታ እልልታ። ዋ፣ ሃሌሉያ! እግዚኣብሔር ይመስገን። ሃሌሉያ! ክብሪ ንጎይታ ይኹን። ስለዚ ፍረ ኣውሊዕ ኣይሃሉ፣ ኣታኽልቲ ኣይሃሉ፣ ፍረ ወይኒ ኣይሃሉ። ኣነ ግን ብምድሓነይ እንታይ ክገብር ኣለኹ? ይሕጎስ ኣለኹ። ኣሕዋተይ እኮ ኩሉ እኮ ሓላፊ እዩ። ዘሐጉሰና ግን ምስ ጎይታ ምህላውና፣ ብጎይታ ምድሓንና። ኣሕዋተይ፣ ዝዓበየ ሚራክል ዝበሃል ሰብ ንጎይታ ክቕበል ከሎ፣ ብጎይታ ተቐቢሉ ክድሕን ከሎ እዩ ዝዓበየ ሚራክል። ኣሕዋተይ፣ ሎሚ ዋላ ካብ ካንሰር ድዩ፣ ካብ ዝተፈላለየ ሕማም ተፈዊሱ ሰብ ውዒሉ ሓዲሩ ምኽያዱ ኣይተርፎን እዩ። ምኽንያቱ ሲ ኣብዚኣ ኣይኮነን፣ ድንኳን እያ እዚኣ። ምኽያድና መጋዓዝና ሲ ኣይተርፈናን እዩ። እቲ ዓቢ ተስፋ ዘለና ግን ምስ ጎይታ ንዘለኣለም ምስኡ ክንነብር ኢና፣ ብሓጎስ፣ ብእልልታ። እግዚኣብሔር ይመስገን። ስለዚ እዚ እቲ ዓቢ ተስፋና ኣሕዋተይ። ኣምላኽ ይባረክ። ስለዚ እግዚኣብሔር ይፈውስ እዩ። ኣሜን። ግን እቲ ዓቢ ሚራክል፣ እቲ ዓቢ እግዚኣብሔር ይመስገን ተስፋና ሰማይ እዩ ኣሕዋተይ። በዚ ባህ ክብለና ኣሎ። እግዚኣብሔር ይመስገን። ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ ተስፋይ፣ ኣለኒ ዝብሎ ገብሮ ንስኻ ኒኻ፣ መን ዶ ኣለኒ እዩ ብዘይካኻ ኣምላኸይ፣ መን ዶ ኣለኒ እዩ ብዘይስኻ የሱስ። ሃሌሉያ። እሱ ተስፋና ኣሕዋተይ፣ እሱ እቲ ዓቢ ተስፋና። ኣምላኽ ይባረኽ። ክብሪ ኩሉ ንጎይታ የሱስ ክርስቶስ ይኹን። ስለዚ ኣሕዋተይ ገና ተስፋ ኣሎ፣ ገና ተስፋ ኣሎ፣ ገና ተስፋ ኣሎ። ተስፋና ኣይተጸንቆቐን፣ ተስፋና ኣይተወደአን። ኦሮማይ ዝበሃል ቋንቋ የለን ኣብ እግዚኣብሔር፣ እዚ የለን። ኣምላኽ ይባረኽ። ተስፋና ገና ተስፋ ኣለኒ፣ ገና ተስፋ ኣለኒ፣ ገና ዝወርሶ ነገር ኣለኒ፣ ገና ዝበጽሖ ነገር ኣሎ፣ ገና እግዚኣብሔር ብኣይ ዝገብሮ ነገር ኣሎ። በሉ ኣሕዋተይ፣ ነገርኩም ኣይወዳእ፣ ነገርኩም ኣርባዕተ ነጥቢ ኣይትበርሉ፣ ኣይትወድእዎ፣ ኣይትደምድምዎ። ንእግዚኣብሔር እንታይ ይሰኣኖ? ንእግዚኣብሔር እንታይ ይጨንቆ? ንእግዚኣብሔር ኩሉ ቀሊል እዩ ኣሕዋተይ። ነቲ ኩሉ ዝኽእል ኤልሻዳይ ኣብኡ ተደጊፍኩም ገና ተስፋ ኣለኒ በሉ። እግዚኣብሔር ይመስገን። ኣብ ዕብራውያን 11:11 ናይ ሳራ ኩነታት ድሕር ሪኢኹም፣ ሳራሲ ኣብቲ ተስፋ ዘይብሉ እኮ እያ ተስፋ ገይራ። እቲ ኩነታታሲ ንክትወልድሲ ኣይምችውን እዩ። ብኣቆጻጽራ ናይ ሰብ ወይ ድማ ብናይ ሰብ ነገርሲ ተወዲኡ እዩ። ግን ነቲ ተስፋ ዝሃባ ኣሚና ደው ኢላ። እግዚኣብሔር ይመስገን። ስለዚ ንእግዚኣብሔር ኣይከኣልን ዝበሃል የለን። ንእግዚኣብሔር ተወዲኡ ንብሎ ነገር የለን። ንእግዚኣብሔር ኣርባዕተ ነጥቢ ኣይንገሮ ኣሕዋተይ። ኣብ እግዚኣብሔር ተስፋ ንግበር። ገና ተስፋ ኣሎ። ሮሜ 15:13 ብሓይሊ መንፈስ ቅዱስ ኣዚኹም ብተስፋ ክትህብትሙ እዩ ዝብለና። እግዚኣብሔር ይመስገን። ስለዚ ብተስፋ ክንህብትም፣ እግዚኣብሔር ይመስገን። ሰብ ብገንዘብ ይህብትም እዩ፣ ብተስፋ ድማ ክንህብትም ኣምላኽ ይደልየና እዩ። ኣምላኽ ብዙሕ ተስፋታት ዝሃበና ንዓና እዩ። ኣንቱ ኢልና እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ ኢልና ኢና። እግዚኣብሔር ይመስገን። ኣምላኽ ዝበሎ ዝኸውን እዩ ኣሕዋተይ። እግዚኣብሔር ይመስገን። ብዙሕ ናይ ኣልኣዛር ንርኢ ኣሎ። ኣርባዕተ መዓልቲ ጨንዩ። ማርታ እንታይ ኢላ? ንስኻ ተትህሉሲ ሓውና ኣይምሞተን። ተትኣምንሲ ክብሪ ኣምላኽ ምርኣኺ ኢልዋ። ስለዚ ንኣምላኽ ዝጨንቆ የለን ኣሕዋተይ። ኣምላኽ ናይ እንደገና ኣምላኽ ኣሕዋተይ። ኣምላኽ ናይ ብሓድሽ ኣምላኽ ኣሕዋተይ። ኣምላኽ ነገራትና ዘሐድስ ኣምላኽ እዩ። እግዚኣብሔር ይመስገን። ስለዚ ናይ ሎሚ ኣይትረኣዩ። ጽባሕ እግዚኣብሔር ሓድሽ ነገር ኣሎ። ሎሚ እኮ እንተጸልመተ ክወግሕ ኣሕዋተይ። ዋላ ሎሚ ፈተና እንተሎ ነቲ ፈተና ከዓ እንታይ ይገብር እዩ? መውፅኢ ዝገብረሉ ኣምላኽ እዩ። ስለዚ ተስፋ ኣይትቑረጹ። ኣብ እግዚኣብሔር ተስፋ ኣይቁረጽን ኣሕዋተይ። ብዙሓት ዋላ ብሕክምና ድዩ ብዙሕ ነገር ክብሉኻ ክእሉ እዮም፣ ግን ተስፋኻ ኣብ እግዚኣብሔር። እግዚኣብሔር ዘይበሎ ኣብ ህይወትካ ሓንቲ ነገር ኣይኮነን። ጨጉርኻሲ ኩሉ ፍቑድ እዩ ኣብ እግዚኣብሔር። ብዘይ እግዚኣብሔር ፍቓድ ሓንቲ ጨጉርኻ ካብ ክሳይና ኣይትወድቕን እያ። እግዚኣብሔር ይመስገን። ስለዚ ኣብኡ ተወከሉ። ኣምላኽ ይባረኽ። ስለዚ እግዚኣብሔር ብዙሕ ተስፋታት እዩ፣ ናይ መንፈስ ቅዱስ ተስፋ ይብልና እዩ። ኣብ ግብረ ሃዋርያት 1:4 ተስፋ ኣቦ ኢልዎ ኣሎ። መንፈስ ቅዱስ ከይተቐበልኩም ከይትወፁ ኢልዎም ኣሎ። እዚ እንታይ እዩ? ተስፋ ኣቦ እዩ። እግዚኣብሔር ይመስገን። ስለዚ ሓይሊ ከይተቐበልኩም፣ መንፈስ ቅዱስ ከይተቐበልኩም ከይትወፁ። እዚ ድማ ጴጥሮስ ከዓ እዚ ከዓ ንዓኹምን ንደቅኹምን ነቶም ኣብ ርሑቕ ዘለዉ ኢልና። እዚ ዓቢ ተስፋ እዩ። ናይ መንፈስ ቅዱስ ተስፋ ተዋሂብና እዩ። ናይ ኣቦ ተስፋ። ኣምላኽና ኣቦ፣ ኣምላኽና ናይ ተስፋ ኣምላኽ እዩ። ኣምላኽና ናይ ምጽንናዕ ኣምላኽ እዩ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ተመስገን ይኹን። ኣብቲ ተስፋ ዘይብሉ ሰብ፣ ተስፋ ዘይብሉ ህድኣት የብሉን። ሰብ ተስፋ ተዘይብሉ ሰላም የብሉን። ሰብ ተስፋ ተዘይብሉ ዲፕሬሽን፣ በቃ ዝገብሮ ኣይፈልጥን እዩ። ኣሕዋተይ፣ ኣብቲ ተስፋ ናይ ኣምላኽ ግን ሰላም ኣሎ። ኣብቲ ናይ ተስፋ ኣምላኽ ህድኣት ኣሎ። ኣብቲ ናይ ተስፋ ኣምላኽ እግዚኣብሔር ይመስገን፣ ዋላ ይሃሉካ ኣይሃሉካ ጽቡቕ ድቃስ ትድቅስ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ሎሚ እግዚኣብሔር ተስፋታትና ክሕድስ ይደሊ ኣሎ ኣሕዋተይ። ሎሚ ነገራተይ ከምዚ ኮይኑ ዝበልናዮ ተስፋታትና ክሕድስ ይደሊ ኣሎ። ኣብ ኢዮብ 14:7 ሰዲደልኩም ነይረ ከማንሲ፣ ኦምሲ ተስፋ ኣለዎ፣ እንተተቆረጸሲ መሊሱ ይጥጥዕ፣ ከም ብሓድሽ ይጥጥዕ። ኦም እኳ ተስፋ ዘለዎሲ ንሕና ግዳ ክንደየናይ ተስፋ ዘይህልወና ኣሕዋተይ። ኦም ዝተቆረጸሲ እንደገና እንታይ ይኸውን? ይጥጥዕ፣ ከም ብሓድሽ ይጥጥዕ። ንሕና ግዳ ክንደየናይ ኣሕዋተይ፣ ንሕና ግዳ ኣቦ ተስፋ ዘሎ ኣምላኽ ነምልኽሲ ክንደየናይ ግዳ ንሕና ተስፋታት ዘይብልና። ስለዚ ኦም ከማን ኢልዎ እግዚኣብሔር ይመስገን። ኦም ተተቆረጸሲ እንደገና ይጥጥዕ፣ ከም ብሓድሽ ከኣ የፍሪ። ስለዚ ኣብ ህይወትና ኦርማይ ዝበልናዮ እንደገና ህይወት ክለብስ እዩ ኣሕዋተይ። ህይወት ከልብሶ እዩ እግዚኣብሔር። ንእግዚኣብሔር ዝሰኣኖ የለን። እግዚኣብሔር ኣሕዋተይ መዓልታትኩም ንእስነትኩም ዘሐድሶ ግዜ እዩ። እግዚኣብሔር ይባረኽ። ከም ንስሪ ትሕደሱ ኢኹም። እግዚኣብሔር ይመስገን። ስለዚ ተቋሪጹ ተወዲኡ ዝበልኩሞ ነገር ሞይቱ ዝበልኩሞ ተስፋ ኣሎ። ሎሚ ግን ጥዑም ዜና ህበኩም ኣለኹ። ሎሚ ግን ብስራት ህበኩም ኣለኹ ኣሕዋተይ። ሎሚ ግን እግዚኣብሔር ይመስገን ተስፋታትኩም ክሕደስ እግዚኣብሔር ይመስገን። እዚ ጥዑም ዜና እዩ። እዚ ብስራት እዩ። እግዚኣብሔር ይመስገን። ኣምላኽ ይባረኽ። እግዚኣብሔር ኣምላኽ ተመስገነ ይኹን። ስለዚ ናይ ያዕቆብ ኣብነት ክኾነና ዘፍጥረት 45 ድሕር ርኢናዮ፣ ካብ 25 ድሕር ኣንቢብናዮ፣ ብዛዕባ ናይ ያዕቆብ ታሪኽ እዩ። እቲ ታሪኽ ክተንብቦ ትኽእሉ ኢኹም። ኣብ ዘፍጥረት 25፣ ዘፍጥረት 45፣ 25 ጀሚርኩም ክተንብቦ ትኽእሉ ኢኹም። እግዚኣብሔር ይመስገን። እቲ ታሪኽ ንፈልጦ ኢና። ያዕቆብ ንወዱ ዮሴፍ ፍሉይ ብልጽ ኣቢሉ ይፈትዎ ከም ዝነበረ፣ ጽቡቕ ቀሚሽ ከም ዝገበሮ፣ ከም ዝኸደኖ ንፈልጥ ኢና። የሕዋቱ ግን በቲ ሕልምን ስለ ዝቐንኡሉ እንታይ ገይሮሞ? ኣብ ጉድጓድ የእትዮሞ። ኣብ መጨረሽታ ድማ ነቡኡ እንታይ ኢሎሞ? ወድኻሲ ነቲ ክዳኑ እንታይ ገይሮም? ናይ በጊዕ፣ ናይ እንስሳ ደም ገይሮም ለኽዮም፣ ወድኻ እንታይ ኮይኑ ኣሎ? ወድኻ ሞይቱ ኣሎ ክብልዎ ከለዉ፣ ወድኻ ሕሱም ኣራዊት በሊዕዎ ኢሎም ከርድእዎ ከለዉ ንርኢ። ያዕቆብ እንታይ እዩ ኮይኑ? ንዮሴፍ ኣዝዩ ዝፈትዎ፣ ፍሉይ ብልጽ ዝበለ ፍቕሪ ስለ ዝነበሮ እንታይ እዩ ኢሉ? ከይተጸናናዕኩሲ ናብ መቓብር ክኣቱ እየ ኢሉ። በቃ ብጣዕሚ እዩ ሓዚኑ። ምኽንያቱ እቲ ዝፈትዎ ወዱ ሞይቱ ምስ በልዎ፣ ክዳኑ ኸዓ፣ እቲ ክዳን ከዓ፣ እቲ ክዳን ዝገዝአሉ ስለ ዝኾነሲ፣ ከይተጸናናዕኩ ናብ መቓብር ክኣቱ እየ ኢሉ ብጣዕሚ ሓዚኑ። ስለዚ ከርድእዎ ከሎ ኢና ንሪኦ። ግን ኣብዚ ታሪክ ክትርእይዎ ከለኹም ከዓ እቲ ጥሜት መጺኡ ደቂ ያዕቆብ እኽሊ ክሽምቱ ምስ ከዱ እቲ ታሪክ ንፈልጦ ኢና። ንዮሴፍ ከም ዝረኣይዎ፣ ንዮሴፍ ከም ዝረኸብዎ፣ ድሓር ናብ ኣቦኦም መጺኦም ዮሴፍ ገና ብህይወት ኣሎ ክብልዎ ከለዉ፣ ሃሌሉያ። ዮሴፍሲ ገና ብህይወት ኣሎ። ነቲ ሞይቱ ዝበልዎ እኳ እዮም። ነቲ ያዕቆብሲ በቃ ብሓዘን፣ በቲ ነገርሲ እንታይ ክኸውን ከሎ፣ ከይተጸናናዕኩስ ናብ መቓብር ክኣቱ እየ ክብል ከሎ ኢና ንሪኦ። ኣብዚ ግን እንታይ ሒዞም መጺኦምሉ? ብስራት ሒዞም መጺኦም። መጀመርያ እንታይ ገይሮሞ? ኣርዲኦሞ። ሕጂ ኸ እንታይ ገይሮም? ብስራት ኣምጺኦሞ። ረእዩ ኣሕዋተይ፣ ዮሴፍ ብህይወት ኣሎ። ዮሴፍ ገና ብህይወት ኣሎ። ንሱ ይገዝእ ኣሎ። ሕጂ ዘረብኦም ከማን መጀመርያ ኣይኣመነን። ሓንሳእ ሞይቱ፣ ሓንሳእ ኣኸስታይ። ግን እቲ ሰረገላታት ምስ ረኣዮ እንታይ እዩ ዝብሎ? ህይወቱ እንታይ ኮና እዩ ዝብለና? እግዚኣብሔር ይመስገን። ሃሌሉያ። ተሓደሰ። መንፈስ ያዕቆብሲ እንታይ ኮነ? ተሓደሰ። ኣሕዋተይ፣ ሎሚ መንፈስኩም ክሕደስ እዩ። እግዚኣብሔር ይመስገን። ሎሚ ኦሮማይ ዝበልኩሞ፣ ሎሚ ተስፋ ዘቆረጸኩም ነገር እግዚኣብሔር መንፈስኩም ክሕድሶ እዩ። እግዚኣብሔር ይመስገን። እግዚኣብሔር ንያዕቆብ እንታይ ገይርዎ? መንፈሱ እንታይ ገይርዎ እዩ? እግዚኣብሔር ይመስገን። መንፈስ ያዕቆብሲ ተሓደሰ። ምኽንያቱ ብስራት ሒዞም እዮም መጺኦም። ዮሴፍ ወድኻ ብህይወት ኣሎ ኢሎሞ። ሰይጣን ዘርድኦ፣ ሰይጣንሲ መርድእ ኣምጺኡሉ እዩ። ሕጂ ግን ብስራት መጺዎ። ሕጂ ግን መንፈስ ያዕቆብ ክሕደስ ከሎ ንሪኦ። እግዚኣብሔር እሞ ከይደ ክሪኦ፣ እቲ ሰረገላታት፣ እቲ ኩነታት ምስ ረኣዮ ከይደ ክሪኦ ኢሉ ንወዱ ከም ዝረኸቦ ንርኢ። ኣሕዋተይ፣ እግዚኣብሔር ሎሚ ሰይጣን ነገርና ተስፋ ዘቑረጾ፣ ናትካ ነገርስ ተወዲኡ፣ ናትካ ነገርስ በቃ፣ ናትካ ነገርስ ኣይከኣልኒ ኢሉ፣ ሕሹኽ ዝበለ ድምዳሜ ዝገበረሉ፣ ሎሚ ግን ጎይታ ክሕድሶ እዩ ኣሕዋተይ። ሎሚ ነገራትና ከጥዕዮ እዩ እግዚኣብሔር። ኣብ እግዚኣብሔር ተስፋ ኣይቁረጽን እዩ ኣሕዋተይ። ኣብ እግዚኣብሔር ሙሉእ ሙሉእ ተስፋ ምግባር እዩ። እግዚኣብሔር ይመስገን። ሃሌሉያ። ስለዚ እዚ ነምልኾ ኣምላኽና ተስፋታትና ዘሐድስ እዩ። እግዚኣብሔር ይመስገን። ተስፋታትና ዘሐድስ እዩ። እግዚኣብሔር ይመስገን። እግዚኣብሔር ይባረኽ። ክብሪ ኩሉ ንጎይታ ይኹን። ስለዚ፣ ኣንተ ወይን ርኢናዮ ነርና። ኣብ ሕዝቅኤልሲ ደቂ እስራኤል፣ ቤት እስራኤልሲ ተስፋ ዝቆረጹሉ እዮም። ግን እግዚኣብሔር ነቲ ዓጻጽምቲ እንታይ ክብሎ ከሎ ተነበየሉ፣ ቃል ስማዕ በሎ፣ ዓቢ ጭፍራ ሰራዊት ድማ ኮነ። ነቲ ዝሞተስ እንታይ ገይርዎ? ህያው ገይርዎ እግዚኣብሔር። ስለዚ ኣሕዋተይ፣ ኣብ እግዚኣብሔር ዘይከኣል ነገር የለን። ናብ እግዚኣብሔር ኩሉ ቀሊል እዩ። ንእግዚኣብሔር ዝሰኣኖ የለን። ስለዚ ኣቱም ብእግዚኣብሔር ተስፋ ትገብሩ ልብኹም ይጽናዕ፣ ቀጥ በሉ፣ ኣጆኹም። እግዚኣብሔር ኣምላኽ ተመስገን ይኹን። ስለዚ ንቃሉ እመንዎ። እግዚኣብሔር ይመስገን። እግዚኣብሔር ይባረኽ። ሰይጣን ኩሉ ግዜ ተስፋ ምስ ቆረጸ እዩ። ኣምላኽ ይባረኽ። እግዚኣብሔር ግን ምሳና እዩ። እግዚኣብሔር ይመስገን። ስለዚ ሓደ ግዜ ኸዓ ዳዊት ደስ ዝብለካ ናይ ዳዊት ነብሱ ሲ ኣጨኒቓቶ። ኣብ መዝሙር ዳዊት 43፣ 4:5 ነብሰይ ስለምንታይ ትጉሂ ኢላዋ። ኣጨኒቓቶ እኮ እያ፣ ረቢሻቶ እኮ እያ፣ በቃ ዓቕሉ ፂቢባቶ እኮ እያ። ሓንሳእ ምስ ትህውኹ፣ ሓንሳእ ትርበሹ፣ በቃ ክኸይዶ ወፅእ ዶ እንታይ ክገብር? ሕጂ ኣብዚ ኸ ዳዊት ሲ ነብሰይ ስለምንታይ ትጉሂ ኣለኺ? ስለምንታይ ኣብ ውሽጢ ድማ እንታይ ትገብርኒ ኣለኺ? ትህውኽኒ ኣለኺ። ሃዊኻቶ እኮ እያ፣ ኣጨኒቓቶ እኮ እያ። ዳዊት እግዚኣብሔር ይመስገን ስለምንታይ ክብላ ከሎ፣ ዳሕና ስለምንታይ ኣብ ውሽጢ ትህውኽኒ? ንምድሓን ገጸይ ኣምላኽ ገና ከመስግኖ እየ እሞ ተስፋኺ ኣብ ምንታይ ግበሪ? ኣብ ኣምላኽ ግበሪ። ህድእ በሊ። ተስፋኺ ኣብ መን ግበሪ? ኣብ ኣምላኽ ግበሪ። ኣሕዋተይ፣ ሓንሳእ ኩነታት ከጨንቐና ይኽእል እዩ። ኩነታት በቃ ላዕልን ታሕትን ከብለና ይኽእል እዩ። ነፍሰይ ህድኢ ንበላ። ነፍሰይ ህድኢ፣ ተስፋኺ ኣብ እግዚኣብሔር ግበሪ። ኣብ እግዚኣብሔር ህድኢ። እግዚኣብሔር ይመስገን። ምክንያቱ እግዚኣብሔር ይመስገን ኣብ 45 መዝሙር ዳዊት ዋላ ህድኣት ክንሃድእ ከም ዘለና እግዚኣብሔር ነገራት ዋላ ይለዋወጥ፣ ነገራት ዋላ ላዕልን ታሕትን ይብል፣ ዋላ ማያት እኳ እንተዓፈሩ፣ ዋላ ኣኽራናት እኳ ተገዓዙ፣ ዋላ ኣኽራናት እኳ እንተንቀጥቀጡ፣ ንሕና ግን ተስፋና ኣብ እግዚኣብሔር፣ ኣብ እምነትና ክንጸንዕ ከም ዘለና። ህድእ በል እሞ ኣነ ኣምላኸይ ምዃንካ እንታይ ግበር? ኣስተብህል። ኣብቲ ህድኣት እግዚኣብሔር ኣሎ። እግዚኣብሔር ይመስገን። ክብሪ ኩሉ ንጎይታ የሱስ ክርስቶስ ይኹን። ስለዚ እግዚኣብሔር ይመስገን። ስለዚ ህድእ ክንብል፣ ገጽ እግዚኣብሔር ክንደሊ፣ ነታ ነብስና ትህውኸና ድማ ተስፋኺ ኣብ እግዚኣብሔር እዩ ክንብላ ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ እቲ ንእግዚኣብሔር ምጽባይ የድልየና ማለት እዩ። እግዚኣብሔር ይመስገን። ስለዚ እግዚኣብሔርና እሙን እዩ። ኣምላኽ ይባረኽ። ስለዚ ትዕግስቲ የድልየና። ኣብቲ ተስፋሲ ትዕግስቲ የድሊ። እግዚኣብሔር ኣምላኽ ተመስገን ይኹን። ንኹሉ ነገር ብተስፋ ክንጽበይ ከም ዘለና። ኣብ ሮሜ 8 ሲ ነቲ ዝረኣይ ተስፋ ዝገበረኸ መን ኣሎ? ሮሜ 8:24፣ 25። ብተስፋ ኢና ድሒንና ዘለና እሞ ነቲ ዘይረኣይ ተስፋ ምግባሩ እዚስ ተስፋ ኣይኮነን። ነቲ ዘይንሪኦ ተስፋ እንተገበርና ግን ብትዕግስቲ ንጽበይ ኣለና። ትሪኦ ነገርሲ ተስፋ ኣይኮነን። ነቲ ዘይረኣናዮ ግን ተስፋ እንተገበርና ግን ብትዕግስቲ ንጽበዮ ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ንኹሉ ክብሪ ኩሉ ንጎይታ። ትዕግስቲ ከድልየና። እግዚኣብሔር ይመስገን። ኣምላኽ ይባረኽ። ኣብ ተሰሎንቄውን ኣብ ቅድሚ እግዚኣብሔር ኣምላኽ ኣቦናን ነቲ ግብሪ እምነትኩም፣ ጻዕሪ ፍቕርኹምን ትዕግስትኹምን ተስፋኹምን ኣብ ጎይታ የሱስ ክርስቶስ ከየብኮርና ኣብ ጸሎት ኩሉ ሳዕ እናዘከርና ብዛዕባኻትኩም ብዛዕባ ኩልኹም ንኣምላኽ ነመስግን ኣለና። እግዚኣብሔር ኣምላኽ ተመስገን እዩ። ስለዚ ኣምላኽ ይባረኽ። ብእግዚኣብሔር ትዕግስቲ እናግበር ነቲ ተስፋ። ስለዚ እታ ተስፋሲ ኣይተሕፍርን ኢና ኢልናያ። እታ ተስፋሲ ኣይተሕፍርን እያ። ተስፋ እግዚኣብሔር ኣሜንን እወን ኢልና ኣለና። እግዚኣብሔር ኣምላኽ ይመስገን። ስለዚ ኣብ እግዚኣብሔር ንተኣማመን፣ ኣብ እግዚኣብሔር ንወከል። ከምቲ ዝበልናዮ እግዚኣብሔር ኣይጠልምን እዩ። እግዚኣብሔር ዝበሎ እዩ ዝፍጽም ኣምላኽ እዩ። ኣምላኽ ኩሉ ግዜ ብቓል ኢኻ ትሕዞ። ከምዚ ይበልካ ኣሎ፣ ቃልካ እኮ ከምዚ ይብል እዩ ጎይታ። ብቓል ኢና እግዚኣብሔር ኣምላኽ ንጽሊ። ብቓሉ ክንጽሊ ከለና፣ ምኽንያቱ ሰማይን ምድርን ክሓልፍ ቃለይ ኣይሓልፍን እዩ። እግዚኣብሔር ንቃሉ የጽንዖ እዩ። ብዘስዕብ ተኣምራት ድማ ይገልጾ እዩ። እግዚኣብሔር ይመስገን። ስለዚ ብቓሉ ክንመጾ ከለና፣ ጎይታ ቃልካ እኳ እዩ፣ ኢልካ እኳ ኢኻ ክንብሎ ከለና፣ እግዚኣብሔር ንቃሉ ይፍጽም እዩ። እግዚኣብሔር ይመስገን። እግዚኣብሔር ነቲ ዘተስፈወና ተስፋ ይገብሮ እዩ። ንሕና ጥራይ ኢድና ኣይንሃብ። ጊቭ ኣፕ ኣይንግበር። ኢድና ኣይንሃብ። ንሰይጣን ዕድል ኣይንሃቦ። ኢድና ኣይንሃብ ንሰይጣን ኣሕዋተይ። ገና ተስፋ ኣለዎ። ገና ገና እግዚኣብሔር ክገብር እዩ። ኣብ ኩላትና ክገብር እዩ ኣሕዋተይ። ንእግዚኣብሔር እንታይ ጨንቆ? ብኩላትና ኣብዚ እግዚኣብሔር ክሰርሕ ይኽእል እዩ። እግዚኣብሔር ይመስገን። ስለዚ ተስፋና ዘሐድስ ኣምላኽ እዩ እግዚኣብሔር ይመስገን። ስለዚ ኩሉ ግዜ ብተስፋ ደው ክንብል ኣለና። እግዚኣብሔር ይመስገን። ስለዚ ኣምላኽ ከም ብሓድሽ ኣምላኽ እዩ። ኣምላኽ ነገራትና ዘዕሪ፣ ነገራትና ዘጸብቕ እዩ። ዋላ ንሓልፎ ይሕለፍ፣ ዋላ ብምድረ በዳ ይኹን፣ ዋላ ብኣጻምእ ቦታ ይኹን፣ እግዚኣብሔር ይርኢ ኣሕዋተይ። ናይ ኣጋር ኩነታት ኩላና ንፈልጦ ኢና። እግዚኣብሔር ይመስገን። ኣጋርሲ ተስፋ ቆሪጻ ኣብቲ ማይ ዘይብሉ፣ ንወዳ ምእንቲ ከይትሪኦሲ ርሕቕ ኢላሲ ትበኪ ነይራ እያ። ትበኪ ነይራ እያ። በቃ ወደይስ ሕጂ ክመውት እዩ፣ ከይረኣኽዎ ከይመውት ኢላሲ ትበኪ ነይራ እያ። ግን እግዚኣብሔር እዎ በጺሕላ፣ እግዚኣብሔር ደበኽ ኢልላ። ዓይኒ ማያት እንታይ ገይሩ? ኣንቲዑ ማይ ሂብዋ። እግዚኣብሔር ይመስገን። እንታይ ኢላ? እቲ ዝርኢ ርእየኒ ኤልሮይ ኢላቶ። እግዚኣብሔር ይመስገን። ኣምላኽ ዘይባረኽ ኣሕዋተይ። ኣምላኽ ዘይሪኦ ነገር የለን። ጉዳይና ዘይፍትሾ ነገር የለን። እግዚኣብሔር ልብን ኩላሊትን ዝምርምር እዩ። ንሰባት ከማን ክትነግሮ ዘይትደሊ፣ እዚስ ምንታይ ተገበርኩ ትብሎ፣ ንእግዚኣብሔር ግን ቀሊል እዩ ኣሕዋተይ። ንእግዚኣብሔር በቃ እግዚኣብሔር ተስፋታት እግዚኣብሔር ብዙሕ እዩ ኣሕዋተይ። ስለዚ ተስፋና ዘሐድስ እዩ። ስለዚ ሎሚ እግዚኣብሔር ከምቲ ንያዕቆብ ተስፍኡ ዘሐደሰ፣ ሎሚ ንዓና እውን ተስፋና ክሐድስ እዩ። እግዚኣብሔር ይመስገን። እግዚኣብሔር ኣይጥንጥነናን እዩ። እግዚኣብሔር ኣይገድፈናን እዩ። እግዚኣብሔር ኩሉ ግዜ ኣይትፍርሁ ይብለና፣ ኣይትጨነቑ። ስለ ጽባሕ ኣይትጨነቑ። ጽባሕ እንታይ ይኸውን? ናይ ጽባሕሲ ጭንቀታ ይኣኽላ። ስለዚ ዕረፉ፣ ህድኡ። እግዚኣብሔር ይመስገን። ረእይወን ኣዕዋፍሲ ኣይሓስባ፣ ኣይዘርኣ፣ ኣይዓጽዳ። ናይ ኣምላኽ ሰማይ እንታይ ይገብረን? ይቕልበን። ስለዚ ኣሕዋተይ ንሕና ድማ ኩሉ ኣብ ኣምላኽ ነዕርፍ፣ ኣብ ኣምላኽ ንወከል። እግዚኣብሔር ንሱ ጸዊዕና እዩ። እግዚኣብሔር ይመስገን። እግዚኣብሔር ክጽውዓና ከሎሲ ኣብ ምድረ በዳ ኣይገድፈናን እዩ። ንኣብርሃም ክጽውዖ ከሎሲ፣ ንኣብርሃም ክጽውዖ ከሎ ተስፋ ሂቡ እዩ ጸዊዕዎ። ካብ ምድሪ ከነኣን ከውፅኦ ከሎ፣ ካብቲ ጣዖታት ዘምልኹሉ ቦታታት ክፅውዖ ከሎሲ እግዚኣብሔር ተስፋ እዩ ሂብዎ። ኣቦ ብዙሓት ክገብረካ ኢልዎ። እግዚኣብሔር ይመስገን። ናይ ኣብርሃም እምነት ከዓ ደስ ይብለካ። ኣብቲ ተስፋታት ዘይብሉሲ ብተስፋ ኣመነ ይብለና። ዝረኣይ እኮ ነገር የለን። ኩነታት እኮ ኣይፍቀድን እዩ፣ ግን ኣብቲ ተስፋ ዘይብሉ ብተስፋ ኣመነ። እግዚኣብሔር ይመስገን። ስለዚ እግዚኣብሔር ክፅውዓና ከሎ እግዚኣብሔር ተስፋ ሂቡ ይፀውዐና ኣሕዋተይ። ብስሬኹም ውፁ ኣይብለናን እግዚኣብሔር። ኪዱ ደስ ብለ ኣነ ምሳኹም ኣለኹ ኢልና። ኣነስ ክሳብ መጨረሻ ዓለም እንታይ ምሳኹም እየ። ኣብ ነገልግሎ ኣገልግሎት ምሳና እዩ። ኣብ ክንኣቱ ክንወፅእ ምሳና እዩ። ክንድቅስ ከለና ምሳና እዩ። እግዚኣብሔር ሓላዊና እዩ። እግዚኣብሔር ይሓልየልና እዩ። ስለና፣ ስለ ደቅና፣ ስለ ሃገርና፣ ስለ ኩነታትና እግዚኣብሔር ይሓሊ፣ እግዚኣብሔር ይግደስ እዩ። እግዚኣብሔር ይመስገን። ስለዚ በዚ ተስፋታት ህድእ ክንብል ንእግዚኣብሔር ክነመስግኖ እዩ ዘለና። እግዚኣብሔር ኣምላኽ ይገብሮ። ከምቲ እምባቆም ዘመስገነሲ ኣነ ግን ንእግዚኣብሔር ኣመስግኖ። በቃ ብምስጋና እግዚኣብሔር ይመስገን። ብምስጋና ዓወት ኣሎ ኣሕዋተይ። ብምስጋና በረኸት ኣሎ። ብምስጋና ምስግጋር ኣሎ። ምስጋና ድማ ናብቲ በሪኽ ኢኻ ትድይብ። ምኽንያቱ እግዚኣብሔር ካብ ዓቕምኹም ንላዕሊ ሲ ኣይትፍተኑን ኢኹም። ነቲ ፈተና ድማ እንታይ ገይረሉ? መውፅኢ ገይረሉ ኣሎ። ፈተና ኣሎ ዶ? ኣይከሓድን እዩ። እወ ኣሎ። መከራ ኣሎ ዶ? ኣለዎ። ጭንቀት ኣሎ ዶ? ስግኣት ኣሎ ዶ? ኣብ ዓለም ከለኹም መከራ ኣለኹም። ከምቲ ኣነ ንዓለም ሰዓርኳ ንስኻትኩም ድማ ክትስዕርዋ ኢኹም። ንጎይታ ዶ ገዲፎሞ እዮም? ንጎይታ እኮ ውፃልና ኢሎሞ እዮም። ንጎይታ እኮ ኺደልና ኢሎሞ እዮም። ንጎይታ ዝበልዎ ንዓይ ንዓኻትኩም ድማ እንታይ ክገድፉና? ኣይገድፉናን እዮም። ግን ጎይታ ምሳና ኣሎ። እቲ ተስፋ ኣነ ግን ምሳኹም እዩ። ኣነ ግን ክሳብ መጨረሻ ምሳኹም እዩ። ኣሕዋተይ ኣብ ትኸድዎ እግዚኣብሔር ቀቅድሜኹም እዩ። እቲ ውግእ ዝዋግኣልኩም እግዚኣብሔር እዩ። እቲ ዓወት ድማ ናታትኩም እዩ። ንእግዚኣብሔር ተኣማሚንኩም ውፁ። ኣብ ርእሰኹም ጥራይ ኣይትወከሉ። ኣብ ልቦናኹም ኣይትጸግዑ። ኣብ እግዚኣብሔር ተኣማሚኑ ዝሓፈረ ሓደ ሰብ የለን። ኣብ እግዚኣብሔር ተወኪሉ ባዶ ዝኾነ የለን። ስለዚ እቲ ዝገብሮ እግዚኣብሔር እዩ። እግዚኣብሔር ድሕር ጸዊዕካ፣ እግዚኣብሔር ድማ ነቲ ነገር ንኽትገብረሉ ኩሉ ነገር እሱ ምሳኻ ኣሎ። ኣምላኽ ሰማይ ከቕንዓልና እዩ። ንሕና ባሮቱ ድማ ተንሲና ክንዓይ ኢና። ምኽንያቱ ዘቕንዓልና መን እዩ? ንሱ እዩ ኣሕዋተይ። ኣብ ንገብሮ ዘበለ ኩሉ ኢዱ ኣሎ። እግዚኣብሔር ይመስገን። በይንና ክንወፅእ ከለና ክንሰዓር ኢና። በይንና ሓደ ነገር ክንገብር ከለና ወላ ሓንቲ ፍረ የብሉን። ምስ እግዚኣብሔር ግን ፍረ ኣለዎ ኣሕዋተይ። ኣገልግሎትና፣ ህይወትና ኩሉ ፍረ ዘለዎ ክኾን ኣሕዋተይ ምስኡ ተጸጊዕኻ እዩ። ንሕናስ ጥግዕተኛታት ኢና። እዛ ኣየር ጠጠው ተቢልዋሲ ሓንቲ ሰከንድ ክንጸንሕ ኣይንኽእል ኢና ኣሕዋተይ። ስለዚ ጽግዕተኛታት ናይ እግዚኣብሔር ኢና። ስለዚ ኣብቲ ተስፉ፣ ኣብቲ ህላውነት ናይ እግዚኣብሔር፣ ኣብቲ መንነቱ፣ ኣብቲ ሓይሉ፣ ኣብቲ ስልጣኑ ኣብኡ ንወከል። እግዚኣብሔር ይመስገን። ስለዚ ብእግዚኣብሔር ተስፋ ግበሩ ኣሕዋተይ። ሎሚ እግዚኣብሔር ይኽእል እዩ ኣሕዋተይ። ሎሚ ኣይከኣልን ኢልኩም ኣይትደምድምዎ ነገር። ሎሚ ኣይከኣልን ኢልኩም ኣርባዕተ ነጥቢ ኣይትበልዎ። ሎምስ በቃ ተወዲኡ፣ ሎምስ ተጸንቂቑ እዩ፣ ሎምስ ነገረይ በቃ ኣይትበሉ። ንእግዚኣብሔር ንሕና ኣብቲ ተወዲኡ ዝብልናሉ እግዚኣብሔር ሓድሽ ምጅማር እዩ። እግዚኣብሔር ይመስገን። ስለዚ ኣብቲ ተወዲኡ ዝበልኩም እግዚኣብሔር ጣልቃ ኣትዩ ነገራት ዘጸብቕ እዩ፣ ነገራት ዘስተኻኽል፣ ነገራት ዘቕንዕ እዩ። እግዚኣብሔር ይመስገን። ስለዚ እግዚኣብሔር ናይ እንደገና ኣምላኽ እዩ። እግዚኣብሔር ሲ ናይ እንደገና ኣምላኽ እዩ። ስለዚ እግዚኣብሔር ይባረኽ። ሎሚ በዚ ተስፋ እዚ እግዚኣብሔር ኣምላኽ ተስፋታትኩም ክሕደስ እግዚኣብሔር ኣሎ ክንብል ኩሉ ግዜ ኣብቲ ጸልማት ጸልሚቱ ኣይተርፍን እዩ፣ ክወግሕ እዩ። ፈተና ኮይኑ ኣይተርፍን እዩ፣ እቲ ፈተና ድማ ክሰዓር እዩ። ስለዚ እግዚኣብሔር ይመስገን፣ ክብሪ ኩሉ ንጎይታ ይኹን። ብእግዚኣብሔር ተስፋ ንግበር፣ ብእግዚኣብሔር ተስፋና ይተሓደስ። ስለዚ ሎሚ ኣርባዕተ ነጥቢ ዝገበርናዮ ንኽፈታ፣ ክልተ ንግበራ። ንወዳ ይቕጽል በልዎ። ሕጂ ኣርባዕተ ነገር ግደፍዋ፣ ናተይ ነገር ተወዲኡ ኣይትበሉ። እግዚኣብሔር ይኽእል እዩ። እግዚኣብሔር ከም ብሓድሽ ክሰርሕ ይኽእል እዩ። እግዚኣብሔር ይመስገን። ስለዚ ኣይትወድዎ፣ ኣይትደምድምዎ። ኣብ እግዚኣብሔር ተስፋ ኣይቁረጽን እዩ። እግዚኣብሔር ኣምላኽ ይባረክ። ኩላና ተሲና ክንጽሊ ኢና። ክብሪ ኩሉ ንጎይታ ይኹኖ።